ዲቪ ንምምላእ ዶላር የድሊ እዩ ተባሂሉ። ኣብ ቀረባ እዋን ዝጅምር ዲቪ 2027 ሓደሽቲ ዝበሃሉ ረቋሕታት ተኻቲቶም ኣለዉ። ኣብ ክንደይ ሽግር ዝወደቐ ግምጠል ኢላቶ። ወዲ ከዓኒ ከይዳቶ ካራ ኣውፂኡ ቆራሪፆ። ኣብ ጀርመን ተኣሲሩ። ኩሉ ሕሸኪ ፈትሒ ተኸብድዓኪ። ወዲ ሃይለ ሕሸኪ ኣንቢሱ ከንብረኪ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅአ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብሩ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ናፍቆት ማዕዶ ኣሰላቺና ዶ፣ ናፍቆት ማዕዶ ኣዳኺሙና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣሰላቺና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣዳኺሙና ዶ፣ ዓዲ ኮት ያዴ ገሓንዮት ያዴ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ኣቲ ብለና ንዒ ሃገርኪ እተዊ። ብጣዕሚ እዩ ዘሕዝን። በቃ ንሕና ሲ ክቡራት ኣይኮናን ዲና? ኣቦታትና ሲ ዋዮም ክብሪ ዘይወሃቡ ዘለዉ? ዋዮም በቲ ደሞዞም ኣይረኸቡ፣ በቲ ክብርታት ኣይረኸቡ። እልፊ ደብ ትጸርፎም ነበረ። ቀታሊ ዓማጺ እንድሕር ዝበሃሉ ኮይኖም ሲ ንምንታይ ዳጋደሉ ኣለዉ? ንምንታይ ደኣ ፈቐዶ በረኻ ደኣ ደሞም ይንስነስ ኣሎ? ንምንታይ እዩ በቃ ደድሕሰረካ ሰራዊት ኤርትራ ዓማጺ ዝበለስ ንዓ እቶ ትብሎ? ነቦታት ነቦኻ ነቦይ እኮ ያጸርፉ ነይሮም። ኣቦኻ ኣቦይሲ ይናሾ ነይሩ። የቐንየለይ እዩ ዝበሃል። የቐንየለይ ጻማኻ ዘይረኸብካ የቐንየለይ እዩ ዝበሃል። ከመይ ጌርኩም ኢኹም ሕውስውስውስ ተብልዎ? ደድጸረፎ ደድሕሰሮስ ንዓ ኤርትራ እቶ። ደድሕሰሮ ንዓ ኤርትራ እቶ። ደድሕሰሮ። ኣቦይ እኳ እዩ ዝሓስር ዘሎ። ኣቦኻ እዩ ዝሓስር ዘሎ። ሓብትኻ ትሓስር ኣላ። ሓወይ ይሓስር ኣሎ፣ ሓውኻ ይሓስር ኣሎ። ኣብ ድፋዕ ዘለዉ። ትማሊ ትማሊ ኣብ ፈቐዶ ኣብዚ ናይ ትግራይ ክንደይ ተሰዊኦም? ኣብ ናይ ኢትዮጵያ። ሰረቕቲ፣ ዓመፅቲ፣ ጨወይቲ፣ ህፃውንቲ ይቐትሉ ነይሮም ትብል ነበረሲ፣ ንዓ እተዊ፣ ንዒ እተዊ እስኺ ናይ ኣዴታትኪ። ኣነ እዚየ ዝጸልኦ ዘለኹ። ዋይ ናብ ሕሱራት ጥራይ። ክገርመኩም ሲ፣ ከምዚ ሰባት ሲ እንታይ ክስምዖም እዩ? ወይ ከዓ ሰባት ንዖም ሲ እንታይ ይረኣዮም ኣባይ? ከመይ ይርድኦም? ገለ ከይበልካስ እቲ ደስ ዝብለካ ክትገብር ምኽኣል ተሪፉ እዩ ይብለኩም ኣለኹ። ብእውነት ሎሚ ሰብ ብጣዕሚ ሓሳቢ ስለ ዝኾነ፣ ብጣዕሚ ኦቨርቲንከር ስለ እናኾነ ዝኸይድ ዘሎ፣ 90% ወይ ከዓ 99% ብእንታይ ክብሉኒ እዮም ብዝብል ሓሳብ ድሌቱ ካብ ምግባር ይዕንቀጽ ኣሎ። ወዲ 43፣ ወዲ ናብ 44 ይኸይድ ኣለኹ። መሳተይ ትሪኦም ኣለኻ፣ ወሊዶም ዘሚዶም ኣብ ዝብጻሕ በጺሖም፣ መሓሪ ኸኣ ኣበይ ከም ዘለኹስ ትርእየኒ ኣለኻ። ብሰሪ ሕማመይ፣ ብሰሪ ጸገመይ። ስለዚ 44 መሓሪ ሓወይ ቁጽሪ እዩ። ብዙሕ ዝሽግር የብሉን ማለት እዩ። ከምዚ ዓይነት ልቦና፣ ከምዚ ዓይነት ኣካይዳ ዘለካ ሰብሲ መርዓስ ሓደ ዓቢ ነገርሲ ኣይኮነን ማለት እዩ። ርዳእኒ እዩ። ኣብ ውሽጥኻ ዘሎ ስምዒታት፣ ዝሓለፍካዮ ኩሉ ናይ ህይወትካ ዓቐበትን ቁልቁለትን ግን ማዕረ ክንድኡ ኣይኮነን ማለት እዩ። ስለዚ እንኳዕ ከምዚ ካብ ህይወት ሃለኻ እምበር ናይ መርዓ፣ ናይ ደርዓ፣ ናይ ዝተፈላለዩ ናይ ካልእ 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 ሓጎስን ኣብ ቀጻሊ ህይወትካ ዝርከብ እዩ ማለት እዩ። መን ይፈልጥ ዝመጽእ ዘሎ ጥሪ ከኣ ትምርዖ ትኸውን መሓሪ ሓወይ። ኢንሻላህ ተስፋ ገብር። ኣብ መርዓኻ ግን ኣነ ዓርኪ ርእሲ። እዋ። ቀዳማይ ዓርኪ ርእሲ ኣነ እየ። ያ፣ ኣጆኻ። ኩሉ ሕሸኪ ፈትሒ ተኸብድዓኪ። ወዲ ሃይለ ሕሸኪ ኣንቢሱ ከንብረኪ። ዶ? ኣነ ሓደ የንብረኪ። ኣንቢርካኒ እንዲኻ? እዋ። ተኽለ፣ እቸም ተነፊሕና፣ ተነፊሕና፣ ነፊስልና ውሽጢ። ባይ ዘ ወይ፣ ከመይ ኣለኺ? ኢንግላንድ ከመይ ፈቲኽዮም? ሕጂ ኣብ ክንደይ እንዲና ሎማዓንቲ ንራኸብ ዘለና ዴቮ? ማን ጨሪመ፣ ጨሪመ ኢና ንራኸብ ዘለና እምበር ኣይምስተራኸብና ነይርና። ሰብ ኣይትስዓሚ። በጃኺ ሰብ ኣይትስዓሚ። ኣነ ሕሉፍ ይዝከረኒ ኣሎ። ሰብ ኣይትስዓሚ። ሓንቲ ክትዛረብ፣ ሓንቲ ዘረባ ክሓተካ ወይ ንሓራይ ወይ ንኖ ጥራይ። ትብለኒ። እሺ። እዚኣ ቴሌፎን ክብ ኣቢልና ብውሽጢ ዶ ንዕልል ኣነ ንስኻ? ኖ፣ ኖ። ናበይ ኢና እሞ ክንከይድ? ካብ ሕሉፍ ንመሃር ሕጂ እውን ግደፍ። ኣሎ ድዩ እቲ ፍቕሪ? ደሓን ንዓና። ንዓና እዩ ንዕልል ሕጂ እውን ግደፍ። ተዛረብ እንዶ። ንዓና ብውሽጢ ንዘራረብ። ያ ኣድያምን ንሆም እንኸውን ኣለና ግደፊ። ነቓላ ኣይትሃብኒ። ውይ፣ ኣብታ ገዛ ተምፃልና ግደፍ። ኣድያም እዚ ንሆም ሰሚዕክዮ ዶ? እንታይ ኢሉ? ኣብ ህይወትካ ቀዳምነት ትሰርዖ ገለገለ ኢሉ ሓይጥወሲ፣ ቀዳማይ ሙዚቃ ኢሉ፣ ሽዑ ደቀይ፣ ነይ፣ ቀዳማይ ነብሰይ፣ ሽዑ ዲቪ ንምምላእ ዶላር የድልዮ ተባሂሉ። ኣብ ቀረባ እዋን ዝጅምር ዲቪ 2027 ሓደሽቲ ዝበሃሉ ረቋሕታት ተኻቲቶም ኣለዉ። ኣመልካቲ ኣብ ዝምዝገበሉ እዋን እቲ ኣመልካቲ $1 ክኸፍል ክግደድ እዩ ክብል ኣሜሪካ ፌደራል መዝገብ ቢሮ ገሊጹ ኣሎ። ፓስፖርት የድሊ ድዩ ኣየድልን ክሳብ ኸዚ ዝተገለጸ ነገር የለን። እቲ ምዝገባ ኣብ ዝጅምረሉ እዋን ግን ሓዱሽ ነገር ክፍለጥ እዩ ተባሂሉ እዩ። እቶም ሊብያውያን ኣምሪጾሞ ማለት እዩ። ወይ ነታ ጓል ክዕምጽዋ ወይ ነቲ ወዲ። ንሱ ኸኒ ንዓይ ብዩሮፕ ምስ ኣተው ብሰላም ኣትዮም ኣኽንዲ ምስኡ ጥራይ ወይ ብናቱ ስድራ እታ ጓል ምስ ናታ ቤተሰብ ብንዳንዲኣ ክትቐርብ ጀሚራ። Which እቲ ናቶም ሪሌሽንሽፕ ከ ኣፕሩቭ ኣይገበርዎን ነይሮም። ብሰንኮም እዮም ሊብያን ገለን ኣትዮም ክልቲኦም። So ምስ እንዳዲኣ ስድራ ክትቐርብ ምስ ጀመረት እቲ ሪሌሽንሽፕ ናቱ ከም ገለ ክኸውን ጀሚሩ ኣብ መንጎ ክልቲኦም ማለት እዩ። So ክፈላለዩ ምስ ወሰኑ፣ ንብረታ ከይዳስ ፒክ ክትገብር ነይርዋ ካብቲ ገዛ። ባእሲ በኣሱ ገለ ኣለዎ። Obviously ክትባእስ፣ ብሬክ ኣፕ ክትገብር ከለኻ ጓል ሽዑ ገፊሕ ኢላ ጸሪፋቶ። ሓደ ኣብ ሊብያ ዝተዓመጽካ ገለ ኢላ ኣብ ክንደኣ ክንደይ ሽግር ዝወደቐ ግምጠል ኢላቶ። ወዲ ከዓኒ ከይዳቶ ካራ ኣውፂኡ ቆራሪጿ። ኣብ ጀርመን ተኣሲሩ። መርዓስ ካብ መዓስ እዩ ጽቡቕ ኮይኑ ዝፈልጥ ባባ ግን? እዋ። መርዓ እኮ ትፈልጥ ቆላ ንጸላኢኻ እኮ ኢኻ ዘይትምነየሉ። መርዓ ካብ መዓስ እዩ ጽቡቕ ኮይኑ ዝፈልጥ ባባ? ሰብ ክዳኑ ጻዕድዩ ጥዑም ጸብሒ ጥዑም ስዋ ክብለካ ኢኻ ትጽበ ዘለኻ። ድሕሪ ሰንበት ዘሎ ገልጠምጠም ትፈልጦ ዲኻ? ኣብ ሓዳር ዘሎ ደልሃመት ትፈልጦ ዲኻ ባባ? ትፈልጦ? ዋይ ጉድ ረኺበ። ነዲኣ ሕማም ሕርሲ ምሂራታ ዝብሉስ ከምዚ ምስ ረኸቡ በል። ዋ፣ እስኽስ ድሕሪ ሰንበት ዘሎ ገልጠምጠም ትፈልጦ ዲኻ ክትብልኒ ንዓይ? ኣነ ሰንበት ድየ ወሊደ ኣዕብየኪ? እሞ ፈሊጠ። ዋላ ርስዕኻ ኣይትኸውን። መርዓ ግን ክትፈልጥ ባባ፣ ወላ ንጸላኢኻ ኢኻ ዘይትምነየሉ። ሕራይ፣ ሕራይ፣ ሕራይ እስከ ዳናይት ጓለይ፣ ሕራይ። እንታይ ኢለ እየ ክምነየልኪ ዘለኒ? ማለት ብጠለብኪ እስከ ክምነ። ብጠለብኪ ክምነ እንታይ ክትኮኒ ትደሊ? እስከ ንገርኒ። ርኢኻ ባባ፣ ሕጂ ጥዑም ዘረባ ተዛሪብካ። ኣነ እንታይ ይደሊ መስለካ ባባ? ኣነ ኣብቲ ዝደልዮ ሞያ ነጢፈ፣ ኣብ ዝደልዮ ዓውዲ ተመሪቐ፣ ነዚ ንዓይ ከዕቢ ሕቖኻ ጎቢጡ ዘሎ ባባ ትኽ ከብሎ እየ ዝደሊ ክትፈልጥ። እሱ ኢኻ ዝምነ። ናይ ድጓለይ። ኣበይ ተመነኽዎ ዶ ኮይነ? ዝጎበጠ ዝባነይ ከዕርፍ ዘይጸለኹ ድየ ኮይነ? ክሳብ ሕጂ እውን እኮ ክትፈልጢ፣ እዚ ትምኒት እዚ እንተሰመረለይ ኢለ ትም ኢለ ክርእየኪ ጸኒሐ። ትም። እሞ ደኣ ሕጂ? ሕጂ ደኣ ተስፋ ቆሪጸ። ተስፋ ቆሪጸቲ። እሞ ንባዕልኻ ተስፋ ቆሪጽካ ኢኻ ንዓይ ተስፋ ክትቆርጸኒ ትሓስብ ዘለኻ? መርዓ ናይ ተስፋ ዝቆረጹ። እወ ናይ ተስፋ ዝቆረጹ። ክትፈልጥ ኣነ ግን ብህይወተይ ተስፋ ቆሪጸ ስለ ዘይፈልጥ ኣይምርዖን እየ። እዛ ዝተዛረብካያ ኸኣ ጽባሕ ንግሆ ተጣዕሰካ እያ። መርዓ ኣነ ያው ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.